ሰላም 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 ጀጋኑ ደቂ ሪመይ፣ ሎሚ ፍሉይ ዝበለ መደብ እየ ሒዘልኩም መፅየ ዘለኹ። እዚ ፍልይ ዝበለ መደብ ድማ ኣብ ሓደ ቤት ጀጋኑ እየ ዘለኹ። እዚ ቦታ እዚ ወይ ከዓ እዚ ቤት እዚ ብዙሓት ጀጋኑ ዘፍረየ፣ ብዙሓት ሃገራውያን ዘጥረየ ቤት እዩ። ኣብዚ ቤት ዝተወልደ ጅግና ብትብዓት ዝሓልፍ እምበር ፈሪሁ ንድሕሪት ዝምለስ ኣይተወልደን ኣብዚ ቤት እዚ። እዚ ታሪኽ እዚ ኣዝዩ ስለ ዝመሰጠኒ ከዓ ብዛዕባ እዚ ቤት እዝን ብዛዕባ እዞም ጀጋኑ እዚኦምን ክዛረብ ደው ኢለ ኣለኹ። ኣብዚ ቤት እዚ ካብ ዓበይቲ ካህናትን ዲያቆናትን ክሳዕ ኣርካናት ተጋደልቲ ዝወለደ ፍሉይ ቤት እዩ እዚ። እዚ ቤት እዚ ከዓ ኣብ ጻዕዳ ክርስትያን ኮይኑ እንዳ ኣቶ ጌረሱስ ዓንደ ማርያም ወልደ ስላሴ ይበሃል። በዓልቲ ቤቶም ድማ ወይዘሮ ግምጃ ደበሳይ ሃይለ ይበሃላ። ወይዘሮ ግምጃ ደበሳይ ሃይለ ካብ ሰብኡት ዘይፍለ ኣብ ትብዓት ዝነበረን ተባዕ ኣደ እየን። እዘን ኣደ እዚአን ብዙሕ ሓሳረ መከራ ስለ ሃገር ዝረኣያን ዝሓለፋን ኣደ እየን። እዘን ኣደ እዚአን ወይዘሮ ግምጃ ኣብ ዓዲ ሙሳ ተወሊደን እየን ዓብየን። ኣብ ዓዲ ሙሳ ተወሊደን ዓብየን ብሓዳር ከዓ ናብዚ ዓዲ እዚ ወይ ከዓ ናብዚ ቤት እዚ መፅየን። ኣብዚ ቤት እዚ መፅየን ከዓ ነዞም ኣብ ቅድሜና ዘለዉ ጀጋኑ ፈርየን። እዚኦም ምሳና ኣብ ቅድሜና ዘለዉ ካህን ቀሺ ተስፋይ፣ ከምኡ ጓለን ኣልጋነሽ፣ ንሰን ባዕለን፣ እዚኦም ከዓ በራኺ፣ ቴድሮስ፣ ክፍሎም ዝበሃሉ ጀጋኑ ደቀን እዮም። እዚኦም ሰለስቲኦም እዚኣቶም ንስረ ሃገር ዝተበጀዉ ጀጋኑ ዋሕስ ናይዛ መሬት እዮም። ወይዘሮ ግምጃ ደበሳይ ብዛዕባአን ክዛረብ ወይ ክገልጽ እንተ ደኣ ኮይነ ብዙሕ ሓሳረ መከራ ዝረኣያ ከም ዝበልኩ ኣቐዲመ ብዙሕ እየን ርእየን። ሓደ ግዜ ካብ ኤርቲቪ ከይተረፈ ቃለ መጠይቅ ከጉብርወን ኢሎም መጺኦም ነይሮም ናብዚ ቤት እዚ። ኣብዚ ምስ መጽወን ግን ከምቲ ኩሉ ህዝባዊ ግንባር ዝብሎ ማለት እዩ፣ ኣነ በይነይ ኣይገበርኩን፣ ናተይ ታሪኽ ዘይኮነ ናይ ህዝቢ ኤርትራ እዩ ብምባል ክሳዕ ቃለ መጠይቅ ምግባር ዝኣበያ። ምኽንያቱ እቲ ዘይነግር ባህሊ፣ ገይረ ዘይብል ባህሊ፣ ባህሊ ህዝባዊ ግንባር ዘዕበየን ኣደ ስለ ዝኾና። ምኽንያቱ ዝኾነ ጅግና ህዝባዊ ግንባር እዛ ታንኪ እዚኣ ንስኻ ኢኻ ኣቃጺልካያ እንተልካዮ በይነይ ኣይኮንኩን ይመልሱ። ነዞም ምሩኻት እዚኦም ንስኻ ኢኻ ሒዝካዮም እንተልካዮ በይነይ ኣይኮንኩን ይመልሱ። ነዞም ምዉታት በዚ ዘለዉ ጸላእቲ ንስኻ ኢኻ ረሽረሽካዮም እንተልካዮ በይነይ ኣይኮንኩን ይመልሱ። ኣዴና ኸኣ በይነይ ኣይኮንኩን፣ ቃልሲ ናይ ኩሉ ህዝቢ ኤርትራ ኢለን ብትብዓት ዝዛረባን ዝዝምራን ዝነበራ እየን። ኣብ መወዳእታ ምስ ጅግንነተን ከይተበለለ ስብእነት ውሽጠን ካብዛ ዓለም ብሞት ተፈልየን። ታሪኸን ግን ነባሪ ኮይኑ ድሮ እኳ ንዛረበሉ ኣለና። ኣልጋነሽ ጓለን እዚ ኣሰር እዚ ተኸቲላ ገና ብንእስነታ ኣብ ቁልዕነታ እንከላያ ንሜዳ ወፊራ። ሜዳ ኸይዳ ጅግንነት ፈጺማ ዝተጋደለትን ኣብዚ ግዜ እዚ ድማኒ ኣብ ሃገር ሆላንድ ኮይና ንሃገራ ሃገረይ ትብል ዘላ ጅግና እያ። ከምኡ ድማ በራኺ ጅግና ወደን ኣብ 77 ተሰሊፉ ኣብ 81 ብጅግንነት ዝተሰውአ ጅግና ተጋዳላይ እዩ። ከምኡ ክፍሎም ኣብ ሃንደሳ ተመዲቡ ኣብ 1975 ተሰሊፉ ኣብ 1977 ኣብ ከባቢ ሰገነይቲ ብጅግንነት ዝተሰውአ ጅግና እዩ። ከምኡ ቴድሮስ ኣፍሮ ብዙሕ ታሪኽ ፈጺሙ ኣብ ዓድን ኣብ በረኻን ኣብ ከተማታት ምስቶም ጀጋኑ ኮይኑ ጸላእቲ ዝቕንጥብን ዝቕንጥስን ዝነበረ ጅግና እዩ። ብጅግንነት ድማ ንስለዛ መሬት እዚኣ ተሰዊኡን ሓሊፉ። ስለዚ ኩሉ ገዛውቲ ኤርትራ፣ ኩሉ ቤት ኤርትራ እዚ ታሪኽ እዚ ዘይብሉ የለን። ንኹሉ ድማ ክትበጽሖ ኣይከኣልን እዩ። ምኽንያቱ ኤርትራ ዓዲ ታሪኽ እያ ኢልና ደው እንተበልና እዩ ዝሕሸና። ከከምዚ እንዳገበርና ነንፈልጦ ኩላትና እዚ ታሪኽ እዚ እንተገሊጽናዮ በብዘለናዮ ግን እቲ ዘይፈልጥ ወለዶ ብዛዕባ እዚ ታሪኽ ኣንዳዕዲዑ ክፈልጥ እዩ ማለት እዩ። እቲ ዝገርመኒ ጅግንነት ናይ ወይዘሮ ግምጃ እዩ። ወይዘሮ ግምጃ ኣብ ዘለናዮ ከባቢ ሓወን ፍስሃየ ዝተባህለ ጅግና ኣብ ቅድሚአን ጦር ሰራዊት ስሒቦም ጎቲቶም ክቐትልዎ እንከለዉ ኣብ ልዕሊኡ ኮይነን እንትርፎ እቲ ናይ ኣደ ዘይተርፍ መሪር ብኽያትን ንብዓትን እቲ ካብ ውሽጢ ዝግንፍል ዓወት ንሓፋሽ ዝብል ድምፅን ካልእ ኣየድመፃን። ክሳዕ ሕጂ ኸኣ ብጅግንነት እናተዘከራ ይነብራ ኣለዋ። ስለዚ እዚ ታሪኽ እዚ ኣዝዩ ነዊሕ እዩ፣ ገፊሕ እዩ። ብዓብዪ መደብ እየ ተታሒዘ ዘለኹ ነዚ ቤት እዚ። ንሕጂ ግን ኣብ ሓፂር ግዜ ከቕርበልኩም ምዃነይ እዚ መደብ እዚ ኩልኹም ደቂ ሪመይ ኣብ ኩለን ቻነላት ክዝርግሓልኩም፣ ኣብ ኩሉ ክሰደልኩም እየ። ኩልኹም ደቂ ሪመይ ድማ ካብዚ ክትመሃሩ፣ ካብዚ ቤት እዚ ገለ ነገር ኣቢልኩም፣ ልክዕ ከምዚ ቤት እዚ ኣብ ብዙሕ ቤታት ደሎ ንሕና ደይ ንፈልጦ ድማ በብዘለኹሞ ከተቃልሕዎ ጅግንነት እዚ ህዝቢ እዚ እላቦ ኣለኹ። ምኽንያቱ ስነ ጥበባዊ እንታይ እዩ ስራሕካ? እንታይ እዩ ዕዮኻ? ንደርፊ ጥራሕ ኣይኮንካን ተዓዲልካ፣ ክትዋሳእ ጥራሕ ኣይኮንካን ወፊርካ፣ ክትምድር ክትዛረብ ካልእ ካልእ ኣይኮንካን ተቢልካ። ጅግንነት ሃገርካን ዓድኻን ከኣ በብዝመስለካ ወይ ከኣ በብዝሰማዕካዮ ንህዝብኻ ንገር እየ ዝብል ደጊመ ደጋጊመ። ሕጂ ድሕሪ ሕጂ እውን ከም ኣዴና ክብርቲ ኣዴና ግምጃ ደበሳይ ሃይለ ዝኣመሰላ ብዙሓት ኣዴታት እየን ዘለዋና። ኣብ ኤርትራ ዘይተሰውኦ ቤት፣ ኣብ ኤርትራ ጅግና ዘይሓለፎ ቤት ወላ ሓደ የለን። ምኽንያቱ ኣብ ኤርትራ እቲ ኣቦ ሸውዓተ ሸውዓተ ኣሰዊኡ፣ ኣቦ ሰለስተ ሰለስተ ኣሰዊኡ፣ ኣቦ ሓደ ሓደ ኣሰዊኡ፣ እቲ ኣቦ ሓደ ፍጹም መትከሉ ዘይከሓደ ድማ ይበሃል። ስለዚ ንሕና ድማ ኣብ መትከል ኣለና፣ ኣሰር እዚኣቶም ከኣ ክንሕሉ ኢና። ኣብ ቀጻሊ መደብ ብዛዕባ እዛ ቤት እዚኣ ብዓቢ ክመጸኩም እየ እሞ ደቂ ሪመይ ተኸታተሉኒ። ሳዋ ሽኮር ኢንተርተይመንት።